السلام عليكم ورحمة الله وبركاته. الدرس، ሓድሽ ደርስ ንኣቱ ኣሎና። الدرس 24، التدريب الأول، مراجعة። ሙራጀዓ ማለት ሪቪው ማለት ንዝኾነ ሙራጀዓ። التدريب الأول፣ ቀዳማይ ተድሪብ። اقرأ፣ اقرأ ኣንብብ። ብዛዕባ እንታይ ኢና ነንብብ? آداب الطعام እናለ። ሕጂ ክልተ ኣ እዩ ነይሩ። ከምዚ ነይሩ። ካብ ኣ ንኣለፍ ክንሰሕቦ እንተደሊና፣ ኣለፍ ክሰሓብ እንተኾይኑ በዚ ይሰሓብ። ባእ ክሰሓብ እንተኾይኑ ግን ብምንታይ ይሰሓብ? ብኣለፍ እዩ ዝሰሓብ። ታእ ክሰሓብ እንተኾይኑ ብምንታይ ይሰሓብ? ብኣለፍ እዩ። ዝኾነ ሓርፍ ብኣለፍ እዩ ዝሰሓብ። ኣለፍ ከ ንባዕሉ ክሰሕቦ እንተደሊና፣ ኣለፍ ምስ ኣለፍ ከምዚ ክንፅሕፎ ስለ ዘይንኽእል በዚኣ ኢሻራ ኢና ንስሕቦ። آداب الطعام። آداب، مش أدب الطعام، آداب الطعام። طيب. اقرأ። መን ከንብብ ይኽእል? كان عمر بن أبي سلمة يعيش مع أمه وهو صغير في بيت النبي صلى الله عليه وسلم. عليه الصلاة والسلام. فإذا جاء الطعام أسرع إليه ومد يده ليأكل دون أن يسمي، ويأكل بيمينه مرة وبشماله مرة، ويأخذ الطعام من بعيد، وفي بعض المرات يأخذ الطعام من أمام غيره. فقال له النبي صلى الله عليه وسلم: يا غلام። እዚኣ ሕጂ ሳእ ፈትሓ ክትከውን ነይርዋ። እወ፣ ፈትሓ ክትከውን ነይርዋ። እዚ ጌጋ እዩ። እወ። يا غلام، سم الله، أيوة، وكل بيمينك وكل مما يليك. حديث شريف. أيوة. طيب، ما شاء الله. يا غلام፣ እንተ ቆልዓ ማለት እዩ። سم الله፣ ብስሚላህ ኢልካ ጀምር። وكل بيمينك፣ ብየማንካ ብላዕ። وكل مما يليك፣ ኣብ ጥቓኻ ዘሎ ኸዓ፣ ኣብቲ ከባቢ ናትካ ኣብ ጥቓኻ ዘሎ ኸዓ። ይጀምር። طيب، من يقرأ تاني؟ كان عمر بن أبي سلمة يعيش ولا يعيش؟ يعيش. يعيش مع أمه. مع. وهو مع، مع. أمه. ጽቡቕ ኣለኺ። أمه። هو أمه. أيوة. كان عمر የብላን መዳ በስ ጽቡቕ ኣለኺ። I mean፣ ደማ የብላን ግን أمه። كان عمر بن أبي سلمة يعيش مع أمه። ምስ ኣዲኡ ይነብር ነይሩ ዑመር ብን ኣቢ ሰለማ ዝበሃል። مع أمه። يعيش ማለት ይነብር። مع أمه ምስ፣ مع ምስ፣ ምስ ማለት። مع أمه። وهو وهو صغير في بيت النبي። ያኒ ንእሽተይ እንከሎ ኣብ ገዛ ናይ ረሱል ይነብር ነይሩ። صلى الله عليه وسلم። فإذا እዚኣ ሕጂ ኣብዚ ሕጂ ተጋግዮም ኣለዉ። ከስራ ኣይኮነትን፣ ፋ እያ። فإذا እዚኣ። فإذا جاء الطعام። ما شاء الله عليك። فإذا جاء الطعام፣ ጽቡቕ ኣለኺ፣ ጽቡቕ ጌርኪ ኣንቢብኪ። فإذا جاء الطعام። أسرع إليه ومد يده። أيوة፣ ምግቢ ክመጽእ እንከሎ እንታይ ነይሩ? ዑመር ብን ኣቢ ሰለማ ዝበሃል يعيش ምስ ኣዲኡ ይነብር ነይሩ። ቆልዓ ንእሽተይ እንከሎ ኣብ ናይ ረሱል صلى الله عليه وسلم ገዛ። ሕጂ فإذا جاء፣ እቲ ምግቢ ክመጽእ እንከሎ፣ فإذا جاء الطعام أسرع إليه፣ ይጎይ ነይሩ። ነቲ ማዲ ክቐርብዎ እንከለዉ ቀልጢፉ ይኸይድ ነይሩ ነቲ ብልዒ። ومد يده። تفضلي። ليأكل دون أن يسمي. أيوة. ويأكل بيمينه مرة وشماله مرة. وبشماله. وبشماله مرة. ويأخذ الطعام من بعيد، وفي بعض المرة እዚኣ ሕጂ ስኩን እያ፣ يأخذ. أيوة، سكون እያ። في بعض المرات يأخذ. يأخذ الطعام من أمام غيره، فقال له النبي صلى الله عليه وسلم. እታ ከሊማ ቁሩብ ንታሕቲ፣ እታ ፔጅ። يا غلام سم الله وكل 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 ትእዛዝ እዩ። بيمينك. ኦኬ። وكل بيمينك وكل مما يليك. مما يليك. يليك، أيوة. يعني حديث شريف. ዑመር ብን ኣቢ ሰለማ ዝበሃል ምስ ረሱል ንእሽተይ እንከሎ፣ هو صغير፣ ይነብር ነይሩ። ምግቢ ክመጽእ እንከሎ أسرع إليه، إليه እዚ ሃእ ናብ እንታይ ዝምለስ? ናብ ጠዓም። ሃእ እዚ إليه ናብቲ ምግቢ ይጎይ ነይሩ። ومد يده ኢዱ ይሰድድ፣ ليأكل ክበልዕ፣ دون أن يسمي ብስሚላህ ከይበለ። يسمي ማለት ብስሚላህ ከይበለ። دون ከይበለ። دون እንታይ ማለት እዩ? دون ከይበለ። ከይበለ። دون غير ማለት ከይበለ። غير أن يسمي، دون أن يسمي። ክንዲ دون እንተ ደኣ ክምጽእ ኮይና ዘረባ غير أن يسمي أو من غير أن يسمي። ከይበለ፣ ብስሚላህ ከይበለ፣ دون أن يسمي። እንታይ ይገብር ነይሩ? مد يده ليأكل دون أن يسمي፣ ሰላም፣ ብስሚላህ ከይበለ፣ ويأكل ይበልዕ ነይሩ፣ بيمينه مرة፣ ብየማን ኢዱ مرة، وبشماله مرة። ዋንስ ብየማን፣ ዋንስ ብጸጋም። ሓደ ሻዕ ብየማን፣ ሓደ ሻዕ ኩሉ ይሕውሶ ነይሩ። ብየማን ብጸጋም ይበልዕ ነይሩ ማለት እዩ። يأكل بيمينه مرة وبشماله مرة። ብጸጋም ብሽማል፣ ሕጂ የሚን የማኒ፣ ሽማል ጸጋም። يمينه مرة وبشماله مرة። ካልእ እንታይ ይገብር ነይሩ? ويأخذ الطعام من بعيد። ኣብቲ ርሑቕ ዘሎ ምግቢ እውን ይስሕቦ ነይሩ። ويأخذ الطعام من بعيد። وفي بعض المرات፣ ኣብ ሓደ ሓንቲ፣ بعض المرات ዋንስ ከማን ኣብ ሓደ መራት፣ ኣብ ሓደ ሓደ ግዜያት እንታይ ይገብር ነይሩ? يأخذ الطعام من أمام غيره። እቲ ምግቢ ብቅድሚ ካልእ ዘሎ ይስሕቦ ነይሩ። ቆልዓ እዩ፣ ኖ፣ ምስኪን፣ ያኒ ኣይፈልጥን እዩ። فقال له النبي፣ እንታይ ኢልዎ ረሱል ሰለላሁ ዐለይሂ ወሰለም? ኢልዎ፣ እንታይ ኢልዎ? يا غلام፣ ኣንታ ወዲ፣ يا غلام፣ يا ولد ኢልዎ ማለት እዩ። ቀዳማይ ነገር ኢልዎ፣ ሰለስተ ነገር ነጊርዎ ረሱል። ሓደ፣ ክልተ፣ ሰለስተ ፍዕል ናይ ኣምር ኣሎ። ቀዳማይ፣ سم الله፣ ብስሚላህ በል። ካልኣይ፣ እንሀለ ዋ፣ እዚ حرف العطف እዩ ሕጂ። سم الله وكل بيمينك፣ ካብ የማንካ ጀምር፣ ካብ የማንካ ብላዕ። ጥቓኻ ዘሎ፣ የማንካ ዘሎ። وكل مما يليك፣ ጥቓኻ ዘሎ። يليك ማለት ጥቓኻ። يلي፣ يليك። እዚ يلي ጥቓ ማለት እዩ። يليك ጥቓኻ ዘሎ። وكل مما يليك። ሕጂ፣ ኣብዚ ሕጂ من يقرأ؟ ሕቶ ኣላትና እዚኣ። تفضل، تفضل أبو وليد. ኣብታ ሓዲስ፣ ኣብዚኣ وكل بيمينك፣ ብየማንካ እምበር ካብ ከባቢኻ፣ እታ وكل مما يليك ኣብቲ ከባቢኻ፣ ኣብቲ ጥቓኻ። እወ። وكل بيمينك ን ብየማንካ፣ እተን ሰለስተ ዝበልካሲ፣ ነታ بيمينك ትብል ዘላ፣ ብኢድካ፣ ብየማን ኢድካ። ከባቢኻ ኢልካ፣ ብየማንካ። أيوة، ሶሪ። ብየማን ኢድካ፣ እወ። صحيح. جزاك الله خير. ሰላም፣ ብስሚላህ በል። ወይ። ወብየማንካ፣ ብየሚን ኢድካ ብላዕ፣ ወጥቓኻ ዘሎ ብላዕ። ብየማን ሰለስተ። ብላዕ። جزاك الله خير. طيب. من يقرأ؟ أنا أقرأ. شوية. تفضلي. كان عمر بن أبي سلمة يعيش مع أمه وهو صغير في بيت النبي صلى الله عليه وسلم، فإذا جاء الطعام أسرع إليه ومد يداه ليأكل دون أن ومد ومد يداه ليأكل. እዚኣ ኣሕፅር እያ። يداه. يده. يده. لأنه يداه እንተ ኢልኪ ክልተ ኢዱ ማለት እዩ። يده ሓንቲ። ኣለፍ እንተ ወሲኽክላ يداه ክልተ ክኸውን ኣሎ፣ ክልተ ኢድ። مد يده. مد يده ليأكل دون أن يسمي ويأكل بيمينه بيمينه مرة وبشماله مرة، ويأخذ الطعام من بعيد، وفي بعض المرات يأخذ الطعام من أمام غيره. فقال له النبي صلى الله عليه وسلم: يا غلام، سم الله وكل بيمينك وكل مما يليك. أيوه. من فضل القراءة؟ أوكي. كان عمر أبي سلمة يعيش مع أمه وهو صغير في بيت النبي صلى الله عليه وسلم، فإذا جاء الطعام أسرع إليه ومد يده ليأكل دون أن يسمي، ويأكل بيمينه مرة وبشماله مرة، ويأخذ الطعام من بعيد. أيوه. وفي بعض المرات يأخذ الطعام من أمام غيره. فقال له النبي صلى الله عليه وسلم: يا غلام، سم الله وكل بيمينك وكل مما يليك. أيوه. حديث الشريف. حديث الشريف. ما شاء الله. كان عمر بن أبي سلمة. ኣብዚ ቀዳማይ ላይን ፍዕል ኣሎ ዶ ወላ የለን? ኣብ ቀዳማይ كان عمر بن أبي سلمة يعيش مع أمه وهو صغير ኣሎ ዶ የለን ፍዕል? يعيش. يعيش ይነብር። እንታይ ዓይነት ፍዕል እዩ? مضارع. مضارع. ካልእ ቅድሚ يعيش ድማ ፍዕል ኣሎ። ቀዳማይ كان. كان. ነይሩ። ይነብር ነይሩ። كان يعيش ይነብር ነይሩ። كان ነይሩ ማለት ቀደም። طيب፣ ኣብዚ ሕጂ ኣብዚ ቀዳማይ ላይን ደሚር ኣሎ ዶ የለን? ኣብ أمه ኣብታ ሃእ። ሃእ፣ أيوه، عليك نور። ካልእ እዚ ደሚር ሙተሲል እዩ። أمه፣ ኡም ነይራ፣ أمه ኣዲኡ ደሚር ኣሎ ኣብዚ። ማሻኣላህ። ካልእ ኸ ኣሎ ዶ የለን? ኣሎ። መን? أبي ትኸውን ዶ? أبي? ኖ፣ مع أمه ኢልካ ጽቡቕ ኣለኻ። ደሚር እንሀለ ደሚር ሙተሲል أمه ምስ ኣዲኡ። ካልእ ኸ ደሚር ኣሎ ድማ ዘይለገበ ደሚር ንበይኑ ዝመጽእ። وهو. هو፣ هو እንሀለ هو ደሚር። هو ንሱ። هو ደሚር። እዚ ደሚር ምሽ ቅድሚ ሕጂ ወሲድና ኢና ኣብቲ ግራመር። هو ደሚር፣ هو ንሱ። طيب፣ ሓርፍ ጀር ኣሎ ዶ? ኣሎ። ኣበይ? في. في፣ أيوه። لأنه ድሕሪኡ እንታይ መጽዩ? بيت፣ ቲ መጽዩ። ታ ኣይመጸን ወላ ቱ ኣይመጸን። ሓርፍ ጀር ኣሎ። ማሻኣላህ። طيب፣ ኣብዚ ካልኣይ ሕጂ ሓርፊ ዓጥፍ ከማን ኣላ። ሓርፊ ዓጥፍ እውን ኣሎ። هو. أيوه. وهو፣ ማሻኣላህ። ማሻኣላህ። طيب፣ ኣብዚ ካልኣይ ሰጥር ኣል ኣሸምስያ ኣሎ ዶ የለን? ኣሎ። ኣበይ ኣሎ? النبي. النبي፣ أيوه. النبي. ኣይድመጽናያን። النبي ኣይበልናን። النبي፣ ማሻኣላህ። النبي። طيب. ካልኣይቲ ከማን الطعام. الطعام፣ ማሻኣላህ። እዚ ኩሉ ኣል ኣሸምስያ። ዳሕራይ ኣብዚ ኸ? وسلمها ኣብ ላም። ኖ፣ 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 ኖ። እቲ ላም ኢልና፣ እቲ ኣል ኣብ መጀመርያ እዩ ዝኣቱ። ኣብ መጀመርያ እዩ ዝኣቱ፣ ድማ ኣብ ሽም እዩ ዝኣቱ። ሕጂ ነቢ ሽም እዩ፣ ጠዓም ድማ ሽም ናይ ምግቢ፣ ጠዓም፣ ጠዓም። ሕጂ الطعام النبي ኢልና። سلم ግን እንታይ ሽም እዩ? ፍዕል እዩ። سلم ሰላም ኢሉ ማለት። እሞ እታ ክስታይ ሸምስያ ኣይኮነትን ሸዳ ስለ ዘላ? ኦኬ፣ ኦኬ። ኖ፣ ኖ፣ እንታይ ክኸውን ነይርዎ? ኣብ መጀመርያ ኣሊፍ ላም ክመጽእ ነይርዎ፣ ሳሕ። ቅድሚኡ። እዎ፣ ቅድሚኡ። ኣሎ جاء። جاء፣ أيوه፣ ፍዕል። እንታይ ዓይነት ፍዕል? ማዲ። ማዲ። ዝሓለፈ። ጠይብ፣ ኣብዚ ደሚር ኣሎ ዶ የለን? ደሚር። ኣብታ ካልኣይ? ኣብታ ካልኣይ። بيت النبي صلى الله عليه وسلم فإذا جاء الطعام። ደሚር ኣሎ ዶ የለን? ኣሎ። እንታይ ኣበይ ኣሎ? ኣብታ عليه። ما شاء الله عليك، ما شاء الله عليك. عليه هو. على ነይራ፣ عليه። እዚኣ ሃ ናብ መን እያ ትምለስ? صلى الله عليه። ናብ ረሱል። ረሱል። ما شاء الله عليك. صلى الله عليه. صلى الله عليه. ما شاء الله። እዚኣ ላም عليه ናብ ረሱል እያ ትምለስ። صلى الله عليه፣ ናብ ነቢ። ما شاء الله። ሕጂ ከብዚ፣ ሕጂ ሳልሳይ ንኺድ። أسرع إليه ومد يده ليأكل دون أن يسمي ويأكل بيمينه። ቀዳማይ ፍዕል ኣሎ ዶ የለን ኣብዚ? ኣሎ፣ أسرع። أسرع፣ ኣይዋ። እንታይ ዓይነት ፍዕል እዩ? ማዲ፣ ሕሉፍ። ማዲ። أسرع እንታይ ማለት እዩ ኣቡ ዓብደላ? ይቕልጥፍ። ይቕልጥፍ፣ أسرع። ጠይብ፣ ኣብዚ ኸ ደሚር ኣሎ ዶ የለን? ወዘር ንበይኑ ኣሎ። ጠጠው ዝበለ ሙንፈስል ወይ ሙተስል፣ ኣይ፣ ብዘየገድስ። ኣሎ ዶ የለን? إليه። إليه። ኣይዋ። እንታይ ዓይነት ደሚር እዩ? ሃእ። ሃእ፣ ኣይዋ፣ إليه። ምስ ምንታይ ለጊቡ ኣሎ እዚ ደሚር? ምስ እንታይ ለጊቡ ኣሎ? ምስ إلى ለጊቡ ኣሎ። إلى ነይሩ፣ إليه ኮይኑ። ምስ ሓርፊ ጀር ለጊቡ ኣሎ። إلى፣ إليه። ኣብዚ على ነይሩ፣ عليه። ምስ على ለጊቡ። ኣብዚ ምስ إلى ለጊቡ። ጠይብ፣ እንታይ ሽሙ ኣሎ ዶ ኣብዚ? ኣብዚ ላይን እዚ ሓርፊ ዓጥፍ ኣሎ? ኣሎ፣ ዋው። ዋው፣ ንህለ። أسرع፣ أسرع፣ ቀልጢፉ፣ وأسرع ومد፣ ዋ ከማን፣ ومد፣ ኢዱ ሰዲዱ ማለት፣ ومد። ኣሎ፣ ኣብዚ ሕጂ ደሚር ኣሎ ዶ ድሕሪኡ? إليه ወዲእና፣ ደሚር ኣሎ ዶ ድሕሪ إليه? يده። يده። ሁ። يد ኢድ እያ። يده እንተኾይና ኢዱ። يده። ጠይብ፣ ኣብዚ ሕጂ ليأكل። ንምንታይ يأكل ነይራ? ንምንታይ يأكل ኮይና? يأكل ፍዕል ሙዳሪዕ ደማ ነይሩ። ንምንታይ يأكل ኮይና? እንታይ ስለ ዝኣተዎ እቲ ደማ ኣብ ፈትሓ ጌርናዮ? እታ ሊ፣ ኒ ስለ ዝኣተወት፣ ኣይዋ፣ ኒ። ኒ ስለ ዝኣተወት፣ يأكل ዝነበረት يأكل ኮይና፣ ليأكل። ጠይብ፣ ማሻኣላህ። ኣብዚ ኸ ኣሎ ዶ ሓርፊ ዓጥፍ ኣሎ? ኣሎ፣ ويأكل፣ ዋው። ዋው ኣሎ። ኣብ ድሕሪኡ ኸ ፍዕል ኣሎ ዶ የለን ኣብዚ? يأكل። ጠይብ፣ ሓርፊ ጀር ኣሎ ዶ ኣብዚ የለን? بيمينه። እወ፣ ባእ ኣላ። ባእ ኣላ። ኣበይ ትውዳእ ሓርፊ ጀር? እቲ ክሳብ ኣበይ እቲ ሓርፊ ጀር ትትንክፎ ነቲ ሽም? ክሳብ ያእ። ክሳብ ኑን። بيميني። የሚን፣ ምሽ፣ እቲ እንታይ ሽሙ የሚን እዩ ነይሩ። የሚን ማለት እዩ የማን ማለት የሚን። ሕጂ ክሳብ ኑን እዩ ዝመጽእ ዘሎ የሚን። ሕጂ ቢ ምስ ወሰኽናላ بيميني ክሳብ ኣብዚ መጺኣ ኣላ። እዚ ግን እንታይ እዩ እዚ? እዚ ሃእ ደሚር እዩ። بيمينه። ሕጂ ክሳብ ኑን እዩ። بيميني ኣብዚ እቲ ከስራ ዘሎ። እዚ ሃእ ግን بيمينه ደሚር እዩ። ጠይብ፣ مرة ኣብዚ ኸ ሓርፊ ዓጥፍ ኣሎ ዶ? ዋው ኣሎ። ኣይዋ። ሓርፊ ጀር ኣሎ ዶ? ቢ። ቢ። ደሚር ኣሎ ዶ? ቢ። ቢ። ዋ ቢ። ዋ ሓርፊ ዓጥፍ ቢ። ኣብዚ ደሚር ኣሎ ዶ? بشماله። ደሚር ኣሎ ዶ? ኣብቲኣ ሃእ፣ ሊሂ። ሊሂ። ሂ። እዚኣ ሃእ ደሚር እያ። ሊሂ። وبشماله مرة። ኣብዚ ኸ ሓርፊ ዓጥፍ ኣሎ ዶ? ويأخذ الطعام። ኣይዋ፣ ኣሎ፣ ዋው። ጠይብ፣ ፍዕል ከ ኣሎ ዶ? ኣይዋ፣ يأخذ። ኣብዚ ኸ ሓርፊ ጀር ኣሎ ዶ? من بعيد። من። من። وفي بعض ኣሎ፣ እንታይ ኣሎ ኣብዚ? ሓርፊ ዋው ኣሎ፣ እዚ ዓጥፍ። ዓጥፍ። ጀር ከኣኒ في። في። ጠይብ፣ ኣብዚ ኸ يأخذ الطعام። እንታይ ሽሙ ኣሎ እዚ? يأخذ፣ ሓርፊ እንታይ ሽሙ? ፍዕል። يأخذ الطعام። ኣብዚ ኸ ሓርፊ ጀር ኣሎ? من ኣሎ። طيب፣ ኣብዚ ኸ ظرف مكان ኣሎ ዶ? من أمام غيره። ظرف مكان? እወ። ኣሎ፣ أمامي። أمام። أمامي፣ أيوه، من أمامي። أمام ነይራ፣ من ስለ ዝኣተወቶ من أمام غيره። ኦኬ። فعل ኣሎ ዶ ኣብዚ? فقال له النبي صلى الله عليه وسلم። فقال። فقال፣ እወ። فاء፣ فاء حرف እያ። حرف ኣብ قال። ንበይና ማዕና ኣለዎ حرف፣ ግን قال فعل እያ። قال ኢሉ ማለት። قال፣ ኦኬ። ኣብዚ ኸ ضمير ኣሎ ዶ? له። له ኣሎ። له። እዚኣ هاء ضمير እያ። له ማለት እንታይ ማለት እዩ? فقال له። فقال له። ኢሉ። ኢሉ። ኖ፣ فقال ኢሉ። له ኸ? ኢልዎ። له፣ ኢልዎ። ንዑ። ንዕኡ። أيوه፣ له። لا دائما ከም ዝበልና ን ማለት እዩ። لا ን ማለት እዩ። لا፣ እዚ لا ን። ግን هو ምስ ኣተወት ንዕኡ ኢልዎ። فقال له النبي صلى الله عليه وسلم يا غلام። يا እንታይ ማለት እዩ? መፀውዒ ሽም። ኦ፣ ኣንታ ቆልዓ። ኦ፣ يا። ኣንታ ቆልዓ። يا፣ ኦ ማለት يا غلام። سم الله። ኣብዚ ሕጂ፣ ኣብዚ እንታይ ዓይነት فعل ኣሎ ኣቡ ወሊድ? سم الله። እወ፣ ኣብቲ ሓደ። سم الله። ነታ سم الله ዋላ ኣብ ኩላ? ኣብዚኣ ቀዳመይቲ سم الله። سم። سم። سم فعل እያ። እንታይ ዓይነት فعل? مضارع። ኖ። مضارع? لا، لا، سم፣ لا، لا፣ እንታይ ሽሙ? ماضي። ኖ፣ ኖ። ماضي እንተኾይና فتحة ክኸውን ኣለዎ። سم። ዝተረፈ እንታይ እዩ? مضارع ኢልካ፣ ماضي ኢልካ፣ ዝተረፈ? ትእዛዝ። ትእዛዝ። أمر። لأنه ትርኢ ኣለኻ፣ أمر፣ أمر። ረሱል ይእዝዞ እዩ ዘሎ። سم الله። ቀዳማይ ሓደ፣ ቀዳማይ فعل ኣብዚ أمر። سم ሓደ ኣሎ፣ أمر። ካልእ ኸ? سم الله። ካልእ ኸ? ካልእ فعل ኣሎ? ኣብ በይና ወላ ኣብ ኖ፣ فعل? ኣብዚ خلاص ጌርና። سم الله ኣብዚ ኸ? وكل بيمينك። ኣሎ ዶ فعل? كل። كل። كل فعل እያ። እዚኣ ድማ ካልኣይቲ فعل እያ። እንታይ ዓይነት فعل እያ? أمر። أمر እያ። ትእዛዝ። أمر። كل፣ كل ብላዕ፣ أمر ብስኩን ተወዲሉ። ኣብዚ ኸ? يا፣ كل بيمينك። ኣብዚ ኸ? أمر። وكل مما يليك ኣሎ ዶ? ኣሎ ዶ? وكل ባዕላ፣ كل። እዚኣ ድማ ሳልሰይቲ ኣላ። كل። ሕጂ ኣብዛ ንእሽትለይ ሓዲስ ረሱል صلى الله عليه وسلم ሰለስተ ትእዛዝ ሂብዎ። سم الله ሓደ፣ كل بيمينك وكل፣ و ንምንታይ ኢልና? لأنه እዚ كل ድሕሪ سم ስለ ዝመፀ عطف። وكل بيمينك፣ ኣጌን ድማ وكل مما يليك። مما يليك። مما يليك እንታይ እያ ነይራ? من ነይራ። من ما ነይራ። من ما يليك። من ካብቲ ما يليك። ما ኢልና ንዓቕሊ ዘይብሉ مما يليك ምግቢ ስለ ዝኾነ። ሕጂ ካብ من ما ብኢጥቃም ገይሮም ነዚኣ ኑን ኣልጊሶም እንታይ ኮይና? مما ኮይና። مما ኮይና። እምበር ንሳ እንታይ እያ ነይራ? من ካብ من ፕላስ ما ነይራ። من ما ነይራ። ከምዚኣ ነይራ። من ما። ግን ኣብቲ ዘረባ ኑንን ሚም ተመፅዩ፣ ነዚኣ ኑን ኣጥፊኦም ሚም ሸዳ ሂቦማ مما ኮይና። وكل مما፣ ንሳ ግን ክትስሕባ እንከሎና من ما እያ ነይራ። من حرف جر ነይራ። ما ድማ ካብቲ اسم الموصول ወይ اسم እንታይ ሽሙ እቲ ዓቕሊ ዘይብሉ من ما ካብቲ مما يليك። طيب، ما شاء الله። عصيت والذنب كبير، وإني في حزني أسير، مقيد بذنبي يا رب. فهل أستحق يا إلهي العفو مجرما، مقر بالذنوب يا إلهي؟ يا إلهي، يا إلهي، يا إلهي، يا إلهي. أنت الذي خلقتني، رحمتني. هديتني ورزقتني، دوما يا رب قد كنت معي. لكنني نأيت عنك، نسيت ما قد كان لك، وسرت في طريقي يا إلهي. يا إلهي، يا إلهي، يا إلهي، يا إلهي. أنت الذي خلقتني، رحمتني ورزقتني.